ልብ ወለድ ዛንታ ሮዛን ሰለሞን። ደራሲ እስጢፋኖስ ገብረሚካኤል፣ ሃንችባክ። ተረኽቲ ሙሴ ግርማጽዮንን ራሄል ዑቕባይን። ምስ ኣወሃሃዲ ድምጺ ዮናስ መኮነን። ስምዒ እምበኣር ኢላ ዘረባኣ ትጅምር። በሊ ትዝክርዮ እንተኾንኪ፣ ቅድም ዝማም ተገላጊላ። ኣይደንጎኽን ንስኺ፣ ቅምጥ ኢላ ነቦኣ ትመስል ጓል ሓሪስኪ። ዓይነ ብርከይ የስእነኒ፣ ሽዑ ተንኮል ኣይሓሰብኩን። ኣብ ሃለኽለኸ ነይረ። እንተ ዘይረሲዕክዮ፣ መሬት ኣብ መጉሑ ስለ ዝነበረ ብርቱዕ ድኻም ነይሩኒ። ከይደቀስኩ ስለ ዝሓደርኩ፣ ቁሩብ ቀም ከብል ኢለ ብግስ ክብል ከለኹ፣ ናብ ዝማም ገጸይ ቁሊሕ እንተበልኩ፣ ምስክነይቲ ዓይና ገልቢጣ ርእየያ። ናብኣ ገጸይ ቅርብ ምስ በልኩ፣ ንዓኺ ክሳዕ ዘገላግለኪ ድሮ ነቒጻ ጸኒሓትኒ። ብሰላም ዘሕረስክዋ ሰብ ክትሞተኒ ናይ መጀመርያ ግዜ ስለ ዝነበረ እምብዛ ጒህየ። ብኡ ግን እቲ እከይ ሓሳብ ቅጅል ስለ ዝበለኒ፣ ነቶም ዕሸላት ቀያይረዮም። ልብ ወለድ ዛንታ ሮዛን ሰሌን መበል 19 ክፋል። ብኡ ግን እቲ እከይ ሓሳብ ቅጅል ስለ ዝበለኒ፣ ነቶም ዕሸላት ቀያይረዮም። ለይቲ ብምንባሩ፣ ሞት ዝማም ከኣ ነቲ ጉዳይ ዝያዳ ቀሊል ገይርዎ። ሕጂ ኸ ኣሚንኪ ዶ? ኢላ ኣዒንታ ተኺላ ምስ ጠመተትኒ፣ መሬት ኣፋ ከፊታ ውሕጥ ከተብለኒ ጸላእኩ። ንዓመታት ወደይ ኢለ ዘዕበኽዎ ትኩእ ሃንደበት ምንጥል ተብለኒ ዘላ ኮይኑ ተሰሚዑኒ። ኣእምሮይ ከም ስርዓት ተገላቢጡኒ። ብትኽክል እሓስብ ኣይነበርኩን። ብትኽክል ክሓስብ ድማ ኣይከኣልኩን። እቲ ነገር እመንሉ ኣይትእመንሉ ብዘየገድስ፣ ገንዘብ እንተዘይሂብክኒ ከቃልዓኪ እየ እናበለት መጻወቲኣ ክትገብረኒ ከም ዝቖረጸት ርዱእ እዩ ነይሩ። ኣስካሉ ድሕረይ ሳዕሪ ይብቆላ ትብል ካባይ ዝገደደት ሕልና ዘይብላ ሰብ ምዃና ጽቡቕ ገይረ ዝፈልጣ። ቅተልያ ጥራይ መጺኒ። ብዝኾነ እቲ ነገር ክወዓዋዕ ስለ ዘይደለኽዎ ክጣበብ ነይሩኒ። ክንድዚ ዓመት ብፍቕርን ሕውነትን ኔርና ዶ ኣብ ሎሚ በጺሕና ክንበኣስ ኮይንና ኢለ ንግዚኡ 50 ብር ሂበ ብምጥባር ኣፋንየያ። ውዒላ ሓዲራ ተንኮል ክትፍሕሰለይ ምዃና ስለ ዝፈልጥ ግን ክቐስን ኣይከኣልኩን። ኣብ ኣእምሮይ ድማ ኣስካሉ ካብ ገጽ ምድሪ ከይጠፍአ ሰላም ረኺበ ማለት ዘበት እዩ ዝብል ሰይጣናዊ ሓሳብ ክትል ክብለኒ ጀሚሩ። እቲ ነገር ካብ ዝፈራሕክዎ ኣይሓለፈን። ቅንይ ኢላ ገንዘብ ኣድልዩኒ ክትብል መጺኣትኒ። ኣማራጺ ስለ ዘይነበረኒ ደም እናጠዓመኒ 50 ብር ሂበ ኣፋንየያ። ንሱ ከይኣኽላ ግን ኣብ ካልኣይ ሰሙን ተመሊሳትኒ። ኣስካሉ ንበይና ዓይነት እያ። ኣብ ራብዓይ ሰሙን ገፈፍ እናበለት ከም ኣመላ ገንዘብ ክትብል ደበኽ ኢላ። ከምቲ ልሙድ 50 ብር ሂበ ምስ ኣፋነኽዋ፣ ኣብ ሰሙኑ ኣብ ሓደ ኣብ ዕዳጋ ዓርቢ ዝፈልጦ ገለ ፈውሲ ዓይነት ደልየ ወይ ኢደ ሰብ እንተጋጠመኒ ፈውሲ ሓበሻ እንተረኸብኩ ኢለ ዝኸዶም ዝነበርኩ ትግራዋይ ፍቑራ ደንጊዩ ዝቐትል መርዚ ዓዲገ ተመሊሰ። ኣብ መበል 10ይ መዓልቲ ኣቢላ ከም ኣመላ ገንዘብ ክትብል ምስ መጸትኒ፣ መታን ኮፍ ክትብል ኣረቂ ከፊተላ። መስተ ክትፈቱ ጉድ እያ ነይራ። ብድሕሪኡ ተደሪርኪ ክትኸዲ ኢለ ከም ትጸንሕ ገበርክዋ። ነቲ መርዚ ምስ ፓስታ ሓዊሰ ድማ ኣብሊዐያ። ንጽባሒቱ ድማ ኣብ ገዛ ሞይታ ሓዲራ። ኢላ ቁሩብ ንብዓት ጸረር ኣቢላ። እቶም ክልተ ኣዕሩኽ በቲ ሃንደበት ዝኾኖም ኣረሜናዊ ጭካኔኣ ልቦም ስለ ዝተተንከፈ፣ ገጾም ከም ቅጽበት ክቀያየር ጀሚሩ። በብውሽጦም፣ ስሕታን መዓልቲ ውዒልኪ፣ ስሕታን መዓልቲ ውዒልኪ ማርያ፣ ወይ ሰይጣን ርጉም ዝብሉ ዘለዉ ይመስሉ ነይሮም። ኣብ ገጽ ክልቲኦም ዝነበረ ስምዒት ኣንቢባቶ ግዲ ኮይና፣ ምናልባሽ ክንደይ ትጭክን እያ ትብሉኒ ትህልዉ። እንተኾነ ፈትየ ዘይኮንኩ፣ ዓቕለይ ጸቢቡኒ ተገዲደ ዝፈጸምክዎ ተግባር እዩ ነይሩ። ብዘይካ ትኩእ ወደይ ህይወት ከም ዘይብለይ ትስሕትዎ ኣይመስለንን። ንዓኹም እንተ ሓበርኩኹም ወዮ ትም እንተበልኩ ወዮ ምስ ኮነኒ፣ ኣምላኽ ዘይፈትዎ ስራሕ ክፍጽም ተገዲደ። ወርሒ ድሕሪ ሞት ኣስካሉ፣ በጋጣሚ ንሮዛ ኣብ ቤተ ክርስቲያን ብማዕዶ ርእያ እሞ፣ ከው ኢለ እንተጠመትክዋ፣ ብዘካ ኣዒንታ ናተይ ዝወሰደት፣ ቅምጥ ኢላ ንዓኹም ከም ትመስል ኣረጋጊጸ። ኣእምሮይ ተገላቢጡኒ። ኣስካሉ ተፈራርሕ ከም ዘይነበረት ድማ ሽዑ ተጋሂዱለይ። ብሓቂ ቅድም እዩ ነታ ቆልዓ ተገዲሰ ኣስተብሂለላ ኣይፈልጥን ነይረ። ሽዑ ህጻን ማልያ መሲላ ምስ ረኣኽዋ ግን ነብሰይ ከም ገለ ገይሩኒ። ባሕሪ ከብደይ ቦቕቢቑ፣ ባሕሪ ከብደይ ቦቕቢቑ። ናብ ገዛ ሒዘያ ብምኻድ ድማ ምሳይ ክሳብ ሰዓት 4 ኣውዒለያ። ድሕሪ ምሳሕ ሓደ መዕገርገሪ ሰብ መጺኡ ስለ ዝረበሸና፣ ናብ መደቀሲ ክፍለይ ክትኣቱ ገይረ። ቁሩብ ጸኒሐ እንተተመለስኩ፣ ደቂሳ ጸኒሓ እሞ፣ ኣብ ኣእጋራ እንተጠመትኩ፣ ልክዕ ከም ናትኩም ክልቲኤን ሻድሸይቲ ጻብዕቲ ዘለወን ኮይነን ጸኒሐን። ሙሉእ ሰብነተይ ኣንፈጥፊጡ። መሬት ብቐትሩ ጸልሚቱኒ ክወድቕ ምስ ቀረብኩ፣ ጠረጴዛ ተደጊፈ ሓንሳእ ድሕሪ ደው ምባል ከይትሰምዓኒ ተሰኪፈ ብድቅስታ ገዲፈያ። ሰላሕ ኢለ ናብ ሳሎን ተመሊሰ። እንታይ ከም ዝገብር ሓርጊቢቱኒ። ንገለ ፍርቂ ሰዓት ኣቢሉ ዝኸውን ንበይነይ ነቢዐ። ንትኩእ ክኸስሮ ስለ ዘይደለኹ ግን ደም እናጠዓመኒ ከስቅጥ መሪጸ። ናብ ሮዛ ክመልሰኩም። ናብራ ገዳም ጸሊኣቶ ከም ዘላ ምስ ኣዕለለትኒ፣ ክሳዕ ዝኾኖ ዝኸውን ጓል ሓውተይ ኢለ ምሳይ ከንብራ ሓሲበ ነይረ። እንታይ ከም ዝረኸባ ግን ካምቦኒ በጺሐ ክምለስ ኢላ ምስ ከደት፣ ኣብዚኣ ኣተወት ከይተባህለት ከም ዕንቂ ሽርብ ኢላ። ናይ ወላዲት ነገር ኮይኑኒ ክረኽባ ላዕልን ታሕትን ኢለ ግን ቀቢጸ፣ ቀቢጸ። ኣብቲ መጀመርያ ግልግል መሲሉኒ ክርስዓ ፈቲነ ነይረ። ሓጢኣተይ ዘይተወድአ ኮይኑ ግን ድሕሪ ዓመትን ፈረቓን ኣምላኽ ብሞት ትኩእ ወደይ ቀጺዑኒ። ንትኩእን ነታ ዒሕ ኢለ ዝወለድክዋን ውላደይን ሮዛን ብምስኣነይ ብድርብ ሓዘንን ጓህን መዓንጣ ከብደይ ሕርር ኢለ። ንሱ ከይኣኽለኒ ድማ እንሀልኩም ትንፋሰይ ከይሓለፈት ከላ ቅጽዓት ኣምላኽ እቕበል ኣለኹ። ቅድሚ ሞት ዘሎ ኣበሳ ስለ ዝኸፍኣኒ ኸኣ ምንሳሕ መሪጸ። ትኩእ ካብ ዝመውት ክሳዕ ሎሚ ንሮዛ እናዘከርኩ መተርኣሰይ ብንብዓት ከጠልቅዮ እሓድር ነይረ። ቅድሚ ኣርባዕተ መዓልቲ ግን ከም ዝበልኩኹም፣ እዚ ወድኹም ካብ ኣዲስ ኣበባ ዘሎ ወድኹም ብስራቱ ጥጣም ብህይወት ከም ዘላ ነጊሩኒ። ኢላ ካብ ትሕቲ መተርኣሳ ብጣልያንኛ ዝተጻሕፈት ፍርቂ ገጽ ደብዳቤ ከተቐብሎም ወሲላ። እዚ ኹሉ ክትዛረብ እንከላ ናብ ሓወልቲ ዝተቐየሩ ክመስሉ ፍሕት ከይበሉ ክሰምዕዋ ጸኒሖም ነታ ደብዳቤ ክቕበሉ ክልቲኦም ኣእዳዎም ሰዲዶም። ነታ ደብዳቤ ካብ ሰታሪት ድሕሪ ምውጻእ ድማ ብኽልተ ወሰናስና ሒዞም ከናፍሮም እናንቀሳቐሱ ብሓባር ከንብብዋ ጀሚሮም። ንገለ ካልኢታት ኣብታ ክፍሊ ከም ብሓድሽ ፍጹም ጸጥታ ሰፊኑ። ባሻይ ተስፋልደት በቲ ማርያ ዘዕለለቶም ሕልኽልኽ ዝበለ ዛንታ ኣይ ሓጎስ ኣይ ሓዘን ብምዃን ዝዛረብዎ ጠፊእዎም። ወይ መስተንክር! ኣንታ እንታይ ዝበለ ተኣምራት ይበሃል ደቀይሲ! ኢሎም ርእሶም ክነቕንቑ እንከለዉ፣ ግራዝማች ብወገኖም በቲ ኣጋጣሚ ኣመና እናተደነቑ፣ ወይ ተኣምረ ፈጣሪ! ኣንታ ኣምላኽሲ ዘይከኣሎ ነገር የለን። እዋይ! እናበሉ ብነዊሕ ፋጽዮም መብጽዓኦም ክፍጽሙ ብዘይምኽኣሎም ኩምትር ኢሎም ከም ዘይቀነዩ ድማ በቲ ሽዑ ዝተጋህደ ዓቢ ብስራት ዝኾኖም ምስጢር ፍስሃ ስለ ዝወረሶም ገጾም ኣመና በሪሁ ይረአ ነይሩ። ብኸምዚ በቲ ዘይተጸበይዎ ሃንደበታዊ ክስተት ልቦም ብድርብ ስምዒት ስለ ዝተሰርቀ ማርያ ምስኦም ከም ዘላ ረሲዖም ንበይኖም ኣብ ዲቕ ዝበለ ዕላል ኣትዮም። ወይ ጉድ! ኣንታ ከምዚ ዝኣመሰለ መስተንክር ኣብ ዓለም ብፍጹም ተራእዩን ተሰሚዑን እኳ ኣይፈልጥን። ኩሉ ዝከኣሎ ኣምላኽ ግርህነትናን ቁኑዕ ልቦናናን ርእዩ መብጽዓና ክሰምር ስለ ዝደለየ እዩ እምበር ሰብ ዶ ሓይሉ ኣልዎ ኢልካዮ? እምቧዕ! ኢሎም ሓጎሶም ምጽዋሩ ዝሰኣኑ ግራዝማች ፍሽኽ እናበሉ፣ ባሻይ ብወገኖም፣ ኣማን ብኣማን ዓርከይ ስዩም፣ ንስኻ ብሩኽ ወዲ እዝግሄር ስለ ዝኾንካ እምበር ብሓይሊ ኣምላኽና ንሪኦ ዘለና ተኣምራት እዩ። ኣነስ ለኪመካ ነይረ፣ ኣምላኽ ግና ብሓቂ ጥዑም እዩ። ዝብል ዘረባ ኣስዒቦም፣ ያ ያ ያ ያ፣ ትሕሾ ደኣ። ንስኻ ቅቡእ ኮንካ እምበር ኣነ እባ ለኪመካ ነይረ። ሕጂ ግን ንኣምላኽ እንታይ ዘይሃብካና ክንብሎ? ብእውነት እብለካ ኣለኹ፣ ብሰንኪ መብጽዓይ ክፍጸም ዘይምኽኣሉ ምስ ወደይ ድሕሪ ምባኣሰይ፣ ኣነስ እንታይ ሓጢኣት ኮን ነይሩኒ እዩ? ቅጽዓት ኣምላኽ ዶ ኾን ወሪዱኒ? መድሃኔ ኣለም ኣቦይ፣ በደለይ ይቕረ በለለይ እናበልኩ ክጽልየ ቀንየ። ካብ ቤተ ክርስቲያን ሓንቲ መዓልቲ ከየብኮርኩ ተመላሊሰ። ከም ደቂ ኣዳም መጠን ሰንኮፋት ኮይንና እምበር፣ ኣብ መልእክተ ያዕቆብ ምሉእ ውህበት ካብ ላዕሊ እዩ፣ ካብቲ ዘይልወጥን ኣብ ጸልማት ክንነብር ዘይሓድገናን ኣቦ ብርሃና ዝወርድ እኮ እዩ ዝብለና። ሕጂ ኸኣ ጸሎትና ሰሚሩ ኣምላኽ ተሓጎሱ ብለና ኣሎ። እዚ ነገር እዚ ብሓቂ ኣብ እምነትና ክንጸንዕ ዝሕግዘና ዓቢ ትምህርቲ እዩ ባሻይ። እዛ መዓልቲ እዚኣ ኸኣ ልዕሊ ኹላተን መዓልታት ዝተባረኸት ስለ ዝኾነት፣ ክሳዕ ንመውት ዓመት መጸ ኸነብዕላ ኣለና። ኢሎም መንፈሶም ዝተሓደሰ ግራዝማች። ባሻይ ተስፋልደት፣ ኣማን ብኣማን ዓርከይ ስዩም፣ ኢሎም ንገለ ካልኢታት ዝን ድሕሪ ምባል፣ እሞ እቲ ቖልዓ እውን ክሕጎስ ጽባሕ ስልኪ ደዊልካ ንገሮ። ኣምላኽ ባዕሉ ናብ ቁኑዕ መገዲ መሪሕዎ ኸሎ ክጭነቕ ከይቅኒ መስኪናይ። ዝብል ርእይቶ ኣስዒቦም፣ ዋዕ! መሬት መስዩ እሞ ወፂኡ ከይጸንሕ እምበር ሕጂ እኳ ምደወልኩሉ። ኢሎም ሰዓቶም ድሕሪ ምርኣይ፣ ኦይ፣ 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 ክንደየናይ ከይጸንሓኒ፣ ጽባሕ ግን ኣንጊሀ ክድውለሉ እየ። ኢሎም ነታ ኣውፂኦማ ዝጸንሑ ናይ ጁባ ሰዓቶም ናብ ቦታኣ መሊሶማ። ናቱስ ደሓን፣ ናይታ ቖልዓ ነገር ከ እንታይ ይኹን? ይንገራ እምበር፣ ንሳ እውን ትተሓጎስ መስኪነይቲ። እንታይ ይሓይሽ ትብል? ክብሉ ተወኪሶሞም። ዋ፣ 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 ኣንታ ዘረባ እባ ኣምጺእካ። በል ሕጂ፣ ሕጂ ኸይረሳዕኹ ንገራ ክብሎ እየ። ኢሎም ግራዝማች ነቲ ርእይቶ ብምድጋፍ፣ ኣነ ዝበለ መርዓ መታን ክገብሩ ወዶም ንጓል ባሻይ ይምርዖ ከም ዘሎ ዓለም ባዕሎም ክፈልጠሎም ክቱር ባህጊ እዩ ነይርዎም። ነቲ ዝሰዓበ ዘረብኦም ክትከታተል ዝጸንሐት ማርያ፣ ንዓይ ንበዛ ጓልኩምን ብሓቂ ተሓቢልና እንተኾይንኩም፣ ብዛዕባ እዚ ነገር እዚ ቃል እውን ከተስተንፍሱላ የብልኩምን። ነዚ ጉዳይ ሕጂ እንተሰማዓቶ፣ ንዘንተ ዕለት ክትረግመኒ ካብ ምንባር ሓሊፋ ኣብ ሎሚ በጺሓ ትረኽቦ ፋይዳ የብላን። ኣነ ድማ ኣብዛ ዓለም እዚኣ ከለኹ ዝተሳቐኽዎ ይኣኽለኒ። ናብ በድኒ ተቐይረ ኣብ ትሕቲ መሬት ምስ ሰፈርኩ፣ ነፍሰይ ዕረፍቲ እንተሰኣነት፣ ጽቡቕ ዶ? በጃኻትኩም ስለ መድሃኔኣለም ነዚ ምስጢር እዚ ክትሰትርዎ ሕጂ ቃል ኪዳን እተውለይ። ሕጂ። ቃል ኪዳን እተውለይ። ኢላቶም በቲ ክስነፍ ዝጀመረ ድምጻ። ነንሓድሕዶም ድሕሪ ምጥምማት፣ እወ፣ እወ፣ ሓቂ ኣላ፣ ሓቂ ኣላ። እወ፣ ሓቅኺ ማርያ። ተባሂሎም ባሻይ ተስፋልደት ብሰንኪ ነዊሕ ኮፍ ምባል ዝረዘዘ ኣእጋሮም ዕጽፍ ዝርግሕ ኣቢሎም፣ ክንዲ ሰብ ምስ ኣኸለት ብሃንደበት ነዚ ታሪኽ እዚ ምንጋራ ኣብ ኣእምሮኣ ዓቢ ረጽሚ ክፈጥረላ ስለ ዝኽእል፣ ነዚ ጀሚራቶ ዘላ ቅሱን ህይወት ምዝራግ እዩ ክኸውን። ካብ እግሪ መልሓስ ትዕንቀፍ ከም ዝበሃል ግና፣ ዓንተቦ ከም ገለ ዘረባ ሸርተፍ ኢሉኒ ነይሩ። ስለዚ ክሳዕ ዕለተ ሞትና ብዛዕባ እዚ ነገር እዚ ንዝኾነ ሰብ ሓንቲ ቃል እኳ ከይነምሉቕ ኣፍና ኣፍላም ይኹን። ብምባል ቃላቶም ጸቒጦም ተዛሪቦም። ግራዝማች በቲ ማርያ ዝሃበቶ ሓሳብ ብዙሕ እኳ እንተ ዘይተሓጎሱ፣ ኣማራጺ ስለ ዘይነበሮም፣ ዕረ እናጠዓሞም ካብ ክሳድ ንላዕሊ፣ ሰናይ ዘረባ እዩ፣ ከም ዝበልካዮ ይኹነልና። ዝብል ናይ ደገፍ ቃላት ተዛሪቦም። ከምዚ እናተባሃሃሉ ከለዉ፣ ማርያ ልክዕ ከም በዓልቲ ቆጸራ፣ ሃንደበት ብጻዕረ ሞት ካብ መቐነታ ንላዕሊ ፈጥፈጥ ክትብል ጀሚራ። ባሻይ ብስንባደ ብድድ ኢሎም ብምትንሳእ፣ ኣንቲ ማርያ፣ ደሓን ዲኺ? ኣንቲ ክትጠልምና ዲኺ ደሊኺ? ዋ፣ ማርያ! ኣንቲ ማርያ! እናበሉ ብኽሳዳ ደጊፎም ሒዞማ። ንሳ ግና ብዘይካ ብነዊሕ ምስትንፋስ ድምጺ ዝበሃል ኣይሃበትን። ግራዝማች ኩነታታ ተዓዚቦም ንሕክምና ክወስድዋ ብምሕሳብ ናብ መኪንኦም ክብገሱ ሸበድበድ እናበሉ ከለዉ ግና፣ ካብቲ መሪር ዝዓብለሎ መሪር ህይወት ንዘለኣለም ተገላጊላ። ልብ ወለድ ዛንታ ሮዛን ሰሌን ምዕራፍ 6። ህይወት ነቶም ዝሓስቡ ኮሜዲ ክትከውን እንከላ፣ ነቶም ብስምዒቶም ዝምርሑ ግና ትራጀድያ። ሆራስ ዋልፖል። ሰሎሞን ካብ ኣስመራ ድሕሪ ምምላሱ፣ ውጽኢት መገሽኡ ንሮዛ ብኸመይ ከም ዝገልጸላ ኣዝዩ ጸጊምዎ። ናብ ሃብቶም ዓርኩ ብምኻድ እንታይ ምግባር ከም ዝሓይሽ ድሕሪ ምምይያጥ ግና፣ መልሲ ኣብርሃም ሓዉ ክሳዕ ዝሰምዕ፣ ብልምድን ባህልን ሕብረተሰብና መሰረት ስድርኡ ምስ ማርያ ተራኺቦም ክውድእዎ ምዃኖም ክሕብራ ወሲኑ። ቀትሪ ንሮዛ ረኺብዋ እኳ እንተነበረ፣ ናጻ ኮይኖም ከም ድላዮም ከዕልሉ ስለ ዘይከኣሉ፣ ንምሸቱ ክቋጸሩ ተገዲዶም። ኣጋ ምሸት ሓቢሮም ኣብ ሓደ ቦታ ድራር እናበልዑ እንከለዉ፣ ብዛዕባ ኩነታት ጥዕና ማርያን ሞት ትኩእ ወዳን ድሕሪ ምዕላል፣ ንመርዕኦም ብዝምልከት ምስ ሃብቶም ብዝገበርዎ ምርድዳእ መሰረት፣ ኣብ ዝርዝር ከይኣተወ ኣሕጽር ኣቢሉ ገሊጹላ። ሮዛ ምስቲ ኩሉ ኣብ ልዕሊ ማርያ ዝነበራ ጽልኣት ብዝሰማዓቶ ወረ ኣይ ሓጎስ ኣይ ድንጋጸ ኮይና። ንማርያ ምሕር ትጸልኣ እኳ እንተነበረት፣ እምብዛ ሓዚናትላ። በቲ ጉዳይ ስለ ዝተተንከፈት ከኣ፣ ብዛዕባ መርዕኦም እንታይ ከም ዝበላ ብልክዕ ዘሰማዓቶ ኣይትመስልን። ንሰንበቱ ብዝገበርዎ ምርድዳእ መሰረት፣ ካብ ቤተ ክርስቲያን ድሕሪ ምምላሳ ናብ ገዝኡ ክትግዕዝ ነይርዋ። ሰሎሞን ካብ ክቱር ህንጥይና ዝተላዕለ ዳርጋ ከይደቀሰ እዩ ሓዲሩ። ሰዓት 10 ገጹ ናብ ገዝኣ ብምምራሕ ክዳውንታ ዝሓዘ እርግ ኢሉ ባልጃን ይጠቅም እዩ ዝበልዎ ኣቑሑን ኣብ መኪና ጽዒኖም ናብ ገዝኡ ቀጺሎም። እቲ ገዛ ንምብራቕ ዝጥምት ጸቢብ ቀጽሪ ዘለዎ ኮይኑ፣ ብሓደ ሳሎንን መደቀሲ ክፍልን ዓይኒ ምድርን ክሽነን ዝቖመ ነይሩ። ኣብቲ መጠነኛ ገበላን ኣብ እግሪ መንደቕ ናይቲ ቀጽርን ንዝኾነ ተዓዛባይ ደስታ ዝፈጥሩ በብዓይነቶም ውቁባት ዕምበባታት ይረኣዩ። ጸጸኒሑ ናይ ዝጻወቱ ቆልዑ ድምጺ ይስማዕ እኳ እንተኾነ፣ ካብቲ ቀንዲ ጽርግያ ቁሩብ ፍንትት ዝበለ ስለ ዝነበረ፣ ብመጠኑ ጸጥታ ዝሰፈኖ እዩ ክበሃል ይከኣል። ብጎኒ እቲ ገዛ ሓንቲ ካብቲ ቀንዲ ጎደና እትፍንጨል ጽብብ ዝበለት ናይ ሓመድ መገዲ ኣላ። ሳሕቲ እንተዘይኮይኑ ግና መካይን ብብዝሒ ዝሓልፍኣ ኣይኮነትን። ሰሎሙንን ሮዛን ነተን ዝርካበን ኣቑሑ ኣመሓዲሮም ምስ ኣብቅዑ፣ ናብቲ ገፊሕ ዓራትን ከብሕን ዝነበሮ መደቀሲ ክፍሊ ኣትዮም። ሮዛ ስፍሓትን ጽባቐን ናይቲ ዓራት ምስ ረኣየት፣ እንዳ ክሪስቶፍ ትዝ ኢልዋ። ኣብ ማእከል እቲ ምድሪ ቤት ተነጺፉ ዝነበረ ርጉድ ኢሉ ምንጻፍ ረጊጻ፣ ኣብ ዙርያ እቲ መንደቕ ተንጠልጢሎም ናብ ዝነበሩ ኣሳእል ኣንቃዕሪራ እናጠመተት፣ እዋይ ስእል ክፍተወካ ደስ ክብል ሰሌ። ኢላቶ ብናይ ኣድናቖት ስምዒት። ብእወታ መሊሱላ ንሳሎን ሰንጢቑ ናብ ክሽነን ዓይኒ ምድርን መሪሕዋ ድሕሪ ምስጓም ናብ ሳሎን ተመሊሶም ኣብቲ ገፊሕ ሶፋ ኮፍ ኢሎም። እቲ ገዛ ብዙሕ ኣቑሑ እኳ እንተዘይነበሮ ንዕኡ ግና ካብ ዓቕሙ ንላዕሊ ኢላ ስለ ዝገመተት፣ እዋእ፣ እስካብሎ ከለኻ ግን ክንድዚ ኣቑሑት እንታይ ክገብረልካ እዩ ዓዲግካዮ ሰሌ? ክትብል ተወኪሳቶ ኣብ ዓራት ኮፍ ብምባል እግራ ኣመሳቒላ እናጠመተቶ። ክገርመኪ ንስኺ ናይ መጀመርያ ሰብ ኣይኮንክን ከምኡ ትብልኒ ዘለኺ። ከምኡ ክትብሊ ከለኺ ድማ ሓቅኺ ኢኺ። ምኽንያቱ ንውልቀይ እናነበርኩ ክንድዚ ኣቑሑ ኣይመድልየንን ነይሩ። እንተኾነ እዚ ትርእዮ ዘለኺ ገዛ ብቐንዱ ሓደ ኣኮይ ዝብጽሓኒ ሰብ እዩ ዝቕመጠሉ ነይሩ። በጋጣሚ ካብ ኣስመራ መጽየ ገዛ ክካረ እናሓሰብኩ ከለኹ፣ ንሱ ምስታ ዝሰርሓላ ዝነበረ ናይ ህንጻ ካምፓኒ ናብ ስዑዲ ዓረብ ተበጊሱ። ነዚ ገዛ ድማ ምስ ኣቑሑቱ ገዲፍለይ ከይዱ። ሓቂ ዘረባ ዝጠቅም ገንዘብ ኣይከፈልክዎን። ከም ህያብ ኣረኪብኒ ምባል እቐልል። እዋእ፣ እንታይ ዓይነት ስራሕ ድዩ ነይርዎ? ብሰዓታት እዩ ዝኽፈል ነይሩ። ከም ግቡእ ደኣ ካልእ እኳ ምገበረለይ። ነዚ ገዛ እዚ ከም መደቀሲ ጥራይ እዩ ዝጥቀመሉ ነይሩ። ኣብቲ ዝበለጸ ሬስቶራንት ይምገብ። ሰሙን ሰሙን ናብ ሶደሬ እናኸደ ኸኣ ዓለሙ ይርኢ ነይሩ። እዚ ኣብ ክሽነ ዝረኣኽዮ ኣቑሑ ብድሕሪኡ ኣብዚ ገዛ ምስ ኣተኹ ዝገዛእኽዎ እዩ። እሞ ዲታ ይበሎ እምበር፣ በዓል ኣነ ኣብ ወርሒ ንቐበሎ ደሞዝ ኣብ ሓደ መዓልቲ የጥፍኦ ነይሩ ይኸውን እምበር። ኢላቶ እናሰሓቐት። ካልእ የጥፍእ ነይሩ ይኸውን። ዓለም ገለን ብማይ ገለን ብሰኣን ማይ ተባሂሉ እንድዩ። ምልስ ኢልካ እንተሓሰብካዮ ግን ኩሉ ሓደ እዩ። ሓደ መዓልቲ ናብ ሆቴል ግዮን ሒዙኒ ኣትዩ ብዙሕ ምስ ሰተየ፣ ወዲ ሓውቲ፣ ገንዘብ እንተበዝሐ ሓጎስ ዘይኮነ ጣጣ እዩ ዝበዝሕ። 1000 ቅርሺ 1000 ቀዳድ ማለት እዩ። ሓደ ሓደ ግዜ ኣብ ጅቦም 5 ብር ዘይብሎም ሰባት ብብሩህ መንፈስን ፍሱህ ገጽን ክስሕቑ ክሪኦም ከለኹ ኣመና እየ ዝቐንእ ክብል ኣስተንቲኑ ተዛሪቡኒ። ካብ ዝተበገሰ ተራ ገንዘብ ኣብ ህይወት ወዲ ሰብ ድሩት ምዃኑ፣ ሓጎስን ደስታን ብገንዘብ ክሽመት ከም ዘይክእል ብምዝርዛር ንገለ ደቓይቕ ዕላል ቀጺሎም። ካብዚ ዝተበገሰ ተራ ገንዘብ ኣብ ህይወት ወዲ ሰብ ድሩት ምዃኑ፣ ሓጎስን ደስታን ብገንዘብ ክሽመት ከም ዘይክእል ብምዝርዛር ንገለ ደቓይቕ ዕላል ቀጺሎም። ሰለሙን ምሳሕ ከውዕል ክትስእ እናሓሰበ እንከሎ፣ ቴሌፎን ጭር ኢላ። ሃብቶም ከይከውን እሞ ምስቲ ምስ ሮዛ ሓሲብዎ ዘሎ መደብ ከይዕንቅፎ እናተሰከፈ፣ ሄሎ፣ ሄሎ።